እዚ ሬድዮ ኤረና። ድምፂ ራድዮ ኤረና እዩ። ዕዙዝ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ሰሉስ 26 መጋቢት 2019 ፈነወ ሬድዮ ኤረና ከም ወትሩ ብዜና ይጅምር። ፈለማ ኣርእስታቱ። ቱኒዝያ ብዘይ ኣላይ ዝተሰዱ ትሕቲ ዕድመ ኤርትራውያን ቆልዑ ግዳያት ጭንቀት ይኾኑ ከም ዘለዉ ተሓቢሩ። ግብፅን ፈረንሳን ሓባራዊ ወተሃደራዊ ልምምድ ሓይሊ ባሕሪ ከካይዳ እየን። የመን ልዕሊ 100,000 ሰባት ብሕማም ኮሌራ ከም ዝተጠቕዑ ተገሊጹ። هذه إذاعة إرنا. ዕለታዊ ዜና። ኣብ ቱኒዝያ ማዓስከር መደኒን ዝርከቡ ብዘይ ኣላይ ዝተሰዱ ዓሰርታት ኤርትራውያን ቆልዑ ግዳያት ጭንቀትን ተስፋ ምቑራፅን ይኾኑ ከም ዘለዉ ተሓቢሩ። ኣልጀዚራ ንሓያሎ ካብቶም ኣብቲ ማዓስከር ዝርከቡ ስደተኛታት ብምዝራብ ኣብ ዘቕረቦ ጸብጻብ፣ ካብኣቶም ሓደ ወድን ሓንቲ ጓልን ፈተነ ርእሰ ቅትለት ከካይዱ እንከለዉ፣ ካልኦት እውን ካብቲ ማዓስከር ሃዲሞም ናብ ሊብያ ክምለሱ ዝሓለኑ ከም ዝርከብዎም ገሊጹ። መብዛሕትኦም ኣብቲ ማዓስከር ዝርከቡ ስደተኛታት ብሱዳንን ሊብያን ሰጊሮም ናብ ቱኒዝያ ዝኣተዉ እዮም። ይኹን እምበር እቲ ኣብ ትሕቲ ላዕለዋይ ኮሚሽን ስደተኛታት ሕቡራት ሃገራት ዝመሓደር ማዓስከር እኹል ኣገልግሎታትን መሳለጥያን ከም ዘይብሉ እዮም እቶም ኤርትራውያን ዘማርሩ። ኣብ ርእሲኡ ድማ ናብ ሳልሰይቲ ሃገር ናይ ምጥያስ መስርሕ ዝኾነ ኣንፈት ስለ ዘይብሉ ብተስፋ ምቑራፅን ጭንቀትን ይሰቓዩ ከም ዘለዉ በብወገኖም ነቲ ማዕከን ዜና ኣብ ዝሃብዎ ቃል ኣመልኪቶም። ኣብዚ እዋን እዚ ካብ ኤርትራ፣ ሶማል፣ ሱዳንን ሶርያን ዝመጹ ልዕሊ 1,300 ስደተኛታትን ሓተትቲ ዕቑባን ኣብ ቱኒዝያ ከም ዘለዉ ተፈሊጡ ኣሎ። ካብ ሊብያ ናብ ኢጣልያ ዝረአ ዝነበረ ዋሕዚ ስደተኛታት ብመጠኑ ጎዲሉ እኳ እንተሎ፣ ካብ ኤርትራ፣ ኢትዮጵያ፣ ሶማል፣ ጫድ፣ ናይጀርያን ካልኦት ሃገራትን ብመንገዲ ሱዳን፣ ሊብያ፣ ግብፅን ቱኒዝያን ዝካየድ ዋሕዚ ግና ከም ዘይጎደለዩ ጸብጻብ ሕቡራት ሃገራት ዝጠቅስ። ግብፅን ፈረንሳን ሓባራዊ ወተሃደራዊ ልምምድ ሓይሊ ባሕሪ ከካየዳ ምዃነን ሚኒስትሪ ምክልኻል እታ ሃገር ኣፍሊጡ። ብዝሑ ዘይተሓበረ ሓይሊ ባሕሪ ግብፂ ምስ መራኸቡ ፈረንሳ ናብ እትቆጻጸሮ ክሊ ማይ ተበጊሱ ከም ዘሎ ዝሓበረ መግለጺ እቲ ሚኒስትሪ፣ ኣብቲ ሓባራዊ ልምምድ ብዘይካቲ ኣብ ስልትን ስትራቴጂን ዝህሉ ስልጠና ምስ ዘመናዊ ኣጽዋርን መሳርሒታት ባሕርን ናይ ምልላይ መደብ ከም ዘሎ ኣፍሊጡ። ግብፅን ፈረንሳን ሓባራዊ ልምምድ ሓይሊ ባሕሪ ከካይዳ ኣብዚ ሽዱሽተ ዋርሕ እዚ ንኻልኣይ እዋኑ እዩ። ኣብ ዝሓለፈ ዓመት ግብፂ ካብ ፈረንሳ መራኸብ ኲናትን ነፈርቲ ውግእን ዝርከብአን ናይ 2 ቢልዮን ዶላር ወተሃደራዊ ኣጽዋር ከም ዝሸመተት ይጥቀስ። ፈረንሳ ብዘይካ ምስ ግብፂ ኣብ ኢትዮጵያ እውን ሓይሊ ባሕሪ ንምቋምን ኣጽዋራት ንምሻጥን መደብ ተሓንጺጹ ከም ዘሎ ይፍለጥ። እዛ ሃገር ብደረጃ ዓለም ብብዝሒ ኣጽዋር ካብ ዝሸጣ ሃገራት ዓለም ሓንቲ ኮይና፣ ብፍላይ ኣብ ኣፍሪቃ፣ ማእከላይ ምብራቕን ርሑቕ ኤስያን ናይ ዓሰርታት ቢልዮን ዕዳጋ ከም ዘለዋ ወተሃደራውያን ጸብጻባት የመልክቱ። ኣብ የመን ኣብዘን ሰለስተ ዋርሕ ልዕሊ 110,000 ሰባት ብሕማም ውፅኣት ከም ዝተጠቕዑ ጸብጻብ ሕቡራት ሃገራት ካብታ ሃገር ኣፍሊጡ። ዛጊት ልዕሊ 190 ሰባት ብሰንኪ እቲ ሕማም ሞይቶም ከም ዘለዉ ዘመልከተ እቲ ጸብጻብ፣ ህጹጽ ሓገዝ እንተዘይተገይሩ ግዳያት ሞት ክውስኽ ከም ዝኽእል ኣጠንቂቑ። ኣብ የመን ብሰንኪ ዝካየድ ዘሎ ኲናት መድሃኒታት፣ መግብን ናይ ጽሬት ነገራትን እናወሓደ ብምምጽኡ ዜጋታት እታ ሃገር ንዝተፈላለየ ሕማማት ይቃልዑ ከም ዘለዉ ክግለጽ ጸኒሑ እዩ። ዝኸበርኩም ሰማዕትና፣ ዜና ኣብ ዝተፈጺሙ ኣሎ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ኤርትራን ከባቢኣን ኣብ ማዕከናት ዜና ዓለም። ሰላም ዝኸበርኩም ተኸታተልቲ መደብ ኤርትራን ከባቢኣን፣ ከመይ ትቕንዩ? ኣብ ዝሓለፈ ሳምንታት ኤርትራ መሪሕነት ፕሮሰስ ካርቱም ተረኪባ። ኣብ ባይቶ ሰብኣዊ መሰላት ሕቡራት ሃገራት ዝተረኽቡ ልኡኻታ ኸኣ ከም ቀደሞም ኣብ ኤርትራ ግህሰት ሰብኣዊ መሰላት ከም ዘየሎ፣ እኳ ደኣ ኤርትራ ኣንጻር እዱድ ዘመተ ሃገራት ምዕራብ ምዃና ሞጊቶም። ወከልቲ ኣባላት ሃገራት ብዛዕባ እቲ ኣብ ኤርትራ ዘሎ ግህሰት ሰብኣዊ መሰላትን ዝተሰወሩን ዝጠፍኡን እሱራትን ሃለዋቶምን ሓቲተን። እቲ ምላሽ ግን ከም ቀደሙ ኤርትራ ዝኣሰረቶም ሰባት የለውን። ጉጅለ 15 ኸኣ ኣብ ጽንኩር ሃገራዊ መኸተ ምስ ጸላኢ ስለ እተመሻጠሩ፣ ብሃገራዊ ክሕደት እዮም ተኣሲሮም ክብሉ ምላሽ ሂቦም። ናይ ሎሚ መደብ ኤርትራን ከባቢኣን እምበኣር ኣብዚ ጉዳይ እዚ ግህሰት ከተኩር እዩ። ምክትታልኩም ንዕድም። هذه إذاعة إرنا. هنا إذاعة إرنا الدولية. ንምዃኑ ፕሮሰስ ካርቱም እንታይ እዩ? መዓስ ቆይሙን ክሳብ ሕጂ ኸ እንታይ ፈይዱን? ንመጻኢ ኸ እንታይ ክገብር ይኽእል ዝብላ ሕቶታት መንቀሊ ዳህሳስና ክኾና እየን። እዚ ብመስርሕ ካርቱም ዝስመ ኣብ መንጎ ሕብረት ኤውሮጳን ሃገራት ሰሜንን ቀርኒ ኣፍሪቃን ዝምልከተን መሻርኽትን ዝቖመ ምትእኽኻብ ንዋሕዚ ስደተኛታት ናብ ሃገራት ኤውሮጳ ንምግታእ ዝቖመ እዩ። ኣፍሪቃን ሃገራት ምብራቕን ሰሜን ኣፍሪቃን ካብ 2012 ክሳብ 2016 ኣብ ዝነበረ ግዜ ዜጋታት ቀርኒ ኣፍሪቃ ኣብ ሰሃራን ባሕርን ህይወት እናገበሩ ልዕሊ ደርዘን ነቑጣታት ሞት ሰጊሮም ኣብ ገሊኡ ጭራሽ ካብ ብሱል ጥረ እናወፁ ንኤውሮጳ ምስ ኣዕለቕለቕዋ 28 ኣባል ሃገራት ዘለዎ ሕብረት ኤውሮጳ ነቲ ዘጨናነቖም ዘይሕጋዊ ዋሕዚ ስደተኛታትን ኣሰጋገርቶምን ንምዕጋት ነዚ መስርሕ ካርቱም ዘጠመቕዎ ምትእኽኻብ ኣቑሞምዎ። እቲ ቀንዲ ምኽንያት ከኣ እተን ምንጪ ስደት ስደተኛታት ዝኾና ዘለዋ ሃገራት ሰሜንን ምብራቕ ኣፍሪቃን መንእሰያተን ኣብ ቤቶም ዝረግእሉ ሞያዊ ስልጠና ብምሃብ ቁጠባዊ ዕድላት ፈጢርካ ዋሕዚ ስደት ንምግታእ ዘንቀደ እዩ ነይሩ። እቲ ኣብ 2014 ኣብ ሮም ዝጀመረ ተበግሶ ምግታእ ስደተኛታት ኣብ 2015 ኣብ ሎንደን፣ ኣብ ሰነ 2016 ኣብ ካርቱም፣ ከምኡ እናበለ ኣብ ዝተፈላለያ ከተማታት ኣባል ሃገራት ተኻይዱ። ኣብቲ ናይ ፈለማ ምትእኽኻብ ከኣ ሕብረት ኤውሮጳ 5 ሚልዮን ንምውህሃድ ፖሊሲ፣ 25 ሚልዮን ንምምዕባል ዓቕሚ ትግባረ፣ 7 ሚልዮን ንምክልኻል፣ 3 ሚልዮን ከኣ ንምዕባይ ንቕሓት ዝውዕል 40 ሚልዮን ዩሮ ወፍዩ። ሕብረት ኤውሮጳ ኣብቲ ምግታእን ምንካይን ዋሕዚ ስደተኛታት ዘይተሓባበራ ሃገራት ቀርኒ ኣፍሪቃ ካብቲ ሕብረት ዝረኽብኦ ንዋታዊ ሓገዝን ንግዳዊ ሽርክነትን ክስእና ከም ዝኽእላ ኣተሓሳሲቡ። ብፍላይ እተን ዜጋታተን ካብ ኤውሮጳ ንኽምለሱ ዘይተሓባበራ ሃገራት ከቢድ መቕጻዕቲ ከጋጥመን ከም ዝኽእል እውን ኣጠንቂቑ ነይሩ። እቲ ሕብረት ንምኽንያት ዋሕዚ ስደት መንእሰያት ሃገራት ቀርኒ ኣፍሪቃን ናይ ነዊሕ ቀረባን ርሑቕን ሳዕቤናቱ ዝርዝራዊ ምርምራዊ መጽናዕቲ ብምክያድ እዩ እቲ እማመ ኣቕሪብዎ። እቲ ሚኒስተራት ኣባል ሃገራት ተዛትዮም ዘቕረብዎ እማመ ዘይሕጋዊ ስደት ምግታእን መርበብ ገበነኛታት ንምብታኽ ዞባውን ሃገራውን ምትሕብባር፣ ስደት ንምግታእን ንምቁጽጻርን ዝሕግዝ መሳለጥያታት ምፍጣር፣ ውልቀ መንግስታት ንቕሓት ዜጋታተን ንምብራኽ ክጽዕታን ክሕግዛን፣ ፋይናንሳዊ ሕሳባት ዘይሕጋውያን ኣሰጋገርቲ ብጽኑዕ ምቁጽጻር፣ ንዘይሕጋውያን ኣሰጋገርቲ ብጽኑዕ ዝቐጽዕ ሕግን ገበናዊ መጋባእያን ምህናጽ፣ መርበብን ርክብን ዘይሕጋውያን ኣሰጋገርቲ ዝቆጻጸር መካኒዝም ምፍጣር ዝብልን ካልእን ይርከቦ። እቲ ብትካል መጽናዕቲ ጸጥታ ማለት ISS ዝተኻየደ ጸብጻብ፣ ዜጋታት ሰሜንን ቀርኒ ኣፍሪቃን ኣብ ጉዕዞ ስደቶም ብኣሰጋገርትን ሸፋቱን ግዳይ ጾታዊ ግህሰትን ዓመጽን፣ ማእሰርትን መግረፍትን፣ ሞትን ስንክልናን፣ ብሕሱም መግረፍቲ ምንጪ እቶት ጨወይቶም ከም ዝኾኑ ዝተፈላለያ ተጣበቕቲ ሰብኣዊ መሰላት ማሕበራትን ኣካላት መንግስታትን ተሰኒዱ እዩ። ድሕሪ እቲ ዘስካሕክሕ ህልቂት ላምፔዱሳ ከኣ እዩ ዜጋታት ቀርኒ ኣፍሪቃ ኣብ ጉዕዞ ስደቶም ንዘጋጥም ሓደጋ ንምንካይ ኣብ ሕዳር 2014 ብመስርሕ ካርቱም ዝፍለጥ ርክብን ዘተን ዝተጀመረ። ኣብቲ ዘተ ስዊዘርላንድን ኖርወይን ከም ተዓዘብቲ ክሳተፋ እንከለዋ፣ ካብ ኤርትራ፣ ኢትዮጵያ፣ ሶማልያ፣ ደቡብ ሱዳን፣ ጅቡቲ፣ ኬንያ፣ ቱኒዝያ ብደረጃ ሚኒስተራት ከምኡ እውን ወከልቲ ሕብረት ኣፍሪቃን ኤውሮጳዊ ሕብረትን ኣብ ዝተረኽቡሉ ርክብ ተኻይዱ። ሃገራት ቀርኒ ኣፍሪቃ ብባህርያውን ሰብ ሰርሖን ሓደጋታት ዝሰቐያ፣ መብዛሕትአን ብኲናት ሓድሕድን ደርቅን ዝተሃስያ እየን። ኣብ 2016 ውድብ ሕቡራት ሃገራት ኣስታት 24 ሚልዮን ህዝቢ እቲ ዞባ ተጸባይ ረድኤት ምዃኑ ሓቢሩ። ኣብ ኢትዮጵያ ጥራሕ ሽዑ ልዕሊ 10 ሚልዮን ህዝቢ፣ ኣብ ሶማል 38 ሚእታዊት ህዝቢ ሶማል ሓገዝ መግቢ ከም ዘድልዮም ላዕለዋይ ተጸዋዒ ስደተኛታት ሕቡራት ሃገራት ጸብጺቡ። ብተወሳኺ ኣብቲ ዞባ ልዕሊ 7 ሚልዮን ሰባት ኣብ ሃገሮምን ጎረባብቶምን ዝተመዛበሉ ስደተኛታት ምንባሮም እቲ ሽዑ ዝተሰነደ ጸብጻብ የመልክት። እዚ መስርሕ ካርቱም ዝስመ ምትእኽኻብ ነቲ ብ1975 ራባት ፕሮሰስ ተባሂሉ ዝቖመ ናይ ምዕራብ ኣፍሪቃ ምትሕግጋዝ እዩ ዝመሳሰል። ይኹን እምበር፣ እቲ ብስምምዕ ራባት ዝቖመ ቁጠባዊ ኮሚዩኒቲ ሃገራት ምዕራብ ኣፍሪቃ ማለት ኢኮዋስ፣ ዜጋታቱ ኣብ ሓድሕድ ሃገራት ብነጻ ክንቀሳቐሱን ክሰርሑን ዘፍቅድ እዩ። ኣብዚ ናይ ካርቱም መስርሕ ካብ ዝተጠርነፋ ሃገራት ግን፣ ንኣብነት ሱዳንን ኤርትራን፣ ዜጋታተን ብዘይ ናይ ኢሚግሬሽን ፍቓድ ክንቀሳቐሱ ኣይክእልን እዮም። ስለዚ እዩ ኸኣ እዚ ብመስርሕ ካርቱም እተሰምየ ምትእኽኻብ ክሳብ ሕጂ ዘተባብዕ ስጉምቲ ዘይርኣየ። ዝኾነ ይኹን ዞባዊ ምትእኽኻብ ክሰርሕ እንተኾይኑ፣ ፈለማ ኣባል ሃገራት እቲ ምትእኽኻብ ንምኽንያት እቲ መተኣኻኸቢ ዝኾነ ዕላማ ብኹለንትንኦም ክሰርሕሉ ይግባእ። ሓደ ወገን ብዋጋ እቲ ሓደ ክረብሕን ክኸስብን እንተሓሊኑ ግን ክዕወት ኣይክእልን እዩ። ስደት ኣብ ኩሉ ሕብረተሰብ ዝረአ ብዝተፈላለየ ምኽንያት ዝኽሰት ተርእዮ ካብ ኮነ፣ ኣብ ኤርትራ ኾነ ካልኦት ጎረባብቲ ሃገራት ከጋጥም ንቡር እዩ። እቲ ዘይንቡር ዝገብሮ ግን እቲ ብጃምላን ቃፍላይን ዝግበር ስደት እዩ። መንእሰያት ኤርትራ ብሰንኪ እቲ ከም ቀንዲ ምኽንያት ስደት ኤርትራውያን ዝተኣምነሉ ናይ ግዜ ገደብ ዘይብሉ ግዱድ ሃገራዊ ዕስክርና ካብ ሃገሮም ተተደፊኦም ከም ዝስደዱ ኮይኖም እዮም። እቲ ምኽንያት ኣብ ዝተፈላለየ ኣጋጣሚታት ተገሊጹን ተተንቲኑን እዩ። ብፍላይ ድሕሪ እቲ ኣብ ቱኒዝያ፣ ግብጽን የመንን ዝተራእየን ኣብ ብዙሓት ደለይቲ ለውጥን ዲሞክራስን ሃገራት ዓረብ ዝተራእየ ንመለኽትን ዓመጽትን ዝነቅል ብቐውዒ ሃገራት ዓረብ እትገልጾ ናይ ለውጢ ምንቅስቓስ፣ መንእሰያት ኤርትራ ኣብ ቤቶም ክረግኡን ክጸንሑን ኣይተደልየን። ስለ ዝኾነ ኸኣ ከካብ ዝተመደቡሉ መዓስከራት ኣገልግሎት ዓቕሎም ኣጽቢብካ ከም ዝነፍጹ ተገይሮም። እዚ ኸኣ መንእሰያት ኣብ ሃገሮም እንተጸኒሖም ሓደ መዓልቲ ምትኳሱ ንዘይተርፎ ናይ ለውጢ ማዕበል ሓይሊ ኮይኖም ንኸይመርሕዎ ምብታኖም ተመሪጹ፣ ብረቂቕን ጥበብን ስዉር ሜላን ከኣ ተሰሪሑሉ። እዚ ብእዱድ መደብ ብፍላጥ መንእሰያቱ በታቲኑ ስልጣኑ ከረጋግጽ ዝደሊ ሓይሊ እምበኣር፣ ኣብ መስርሕ ካርቱም ይጠርነፍ፣ ኣብ ካልእ ምትእኽኻብ ይተዓደም፣ ኣንጻር ዕላምኡን መደቡን ክሰርሕ ክትጽበዮ ዝከኣል ኣይኮነን። ቅድሚ እዚ ናይ ካርቱም ምትእኽኻብ ሒደት ዓመታት፣ ሓያሎ ሰበ ስልጣን ስርዓት ኣስመራ፣ ኣብቲ ካብ ኣስመራ ኣሽሓት ዶላራት እናኽፈለ መንእሰያት ዘሰጋግርን ዘባርርን ዝነበረ ውዱብ መርበብ ጥፍኣት ኢድ ከም ዘለዎም ትካላት ሕቡራት ሃገራት ኣቃሊዑ ምንባሩ ዝዝከር እዩ። እዞም ኣብ ጉጅለ ገበነኛታት ኢድ ዘለዎም መራሕቲ ኸኣ፣ ኣብቲ ኤውሮጳዊ ሕብረት ስደት ንምግታእ ዘካየዶ ወፍሪ ምትሕብባር ኣድማዒ ተራ ክህልዎም ዘይሕሰብ እዩ። በንጻሩ፣ ነቲ መንእሰያት ኣብ ቤቶም ንምርጋእ ተባሂሉ ዝወሃብ ሓገዝ መንእሰያት ካብ ቤቶም ንምንፋጽ ብውዱብ ኣገባብ ንኽሰርሕሉ ዕድል ሂቦም ኣሎ። ነፍሲ ወከፍ ባንዴራኣ እተንበልብልን መንግስቲ ዝመስረተትን ሃገር፣ ትዕበ ትንኣስ፣ ትሓይል ትድከም፣ ከም ኣባል ሃገር ኣብቲ ብስም ዞባዊ ሽርክነትን ውህደትን ዝግበር ምትእኽኻብ ማዕረ ድምጽን ተሳታፍነትን ክህልዋ፣ ኣብ መሪሕነትን ኣልያን እቲ ዕላማ ክትዋሳእ ግድን ስለ ዝኾነ፣ ኤርትራ እውን ድሕሪ ሱዳንን ኢትዮጵያን ለብዘበን ንመሪሕነት መስርሕ ካርቱም ተረኪባቶ ኣላ። እንተኾነ፣ እቲ ቀንዲ ዕላማ እዚ ምትእኽኻብ፣ መንእሰያት ኣብ ሃገሮም ክረግኡን ካብ ስደት ክግትኡን ብኹሉ ዝከኣል ዘበለ ምስራሕ ዝብል እዩ። ከምቲ ክብ ኢሉ ዝተገልጸ ግን፣ እዚ ኣብ ኤርትራ መንግስቲ መስሪቱ ብምልክን ሓይልን ዝገዝእ ዘሎ ስርዓት፣ መንእሰያት ሃገሩ ኣብ ቤቶም ክረግኡ ድላይ የብሉን። ኣብ ዝሓለፈ 27 ዓመታት፣ ብስም ልምዓታዊ ስትራቴጂ ንመንእሰይ ኤርትራ ብግዱድ ዕስክርና ቆሪኑ፣ ኣብ ዓራግን ኣስመራን ዘለዉ ቆልዑ ማዕረ ዕድል ክህልዎም ኣለዎም ብዝብል ንኹሉ ዘዕግብ ዝመስል ጭርሖ፣ ግን ከኣ ብምስሉይነት ብዝተጎልበበ ጥበብ፣ ንኹሉ ማሕበራዊ ኣገልግሎታት ህዝቢ ኣፍሪሱ ኣልሚስዎ ኣሎ። ብሰንኪ እቲ ቃልን ግብርን ዘይሳነ ምስሉይ ኣካይዳ ምልኪኦም ከኣ፣ መንእሰያት ኤርትራ በብዝረኸብዎ ዕድል ዝነፍጹ ዘለዉ። እቲ ኩነታት ከምዚ ዝተገልጸ እናሃለወ እያ እምበኣር፣ ኤርትራ ብኮሚሽነር ማሕበራዊ ጉዳያት ኣብ ሕብረት ኣፍሪቃ ኣሚራ ኣልፋድል ኣብ ኣስመራ ሓላፍነት 2019 መሪሕነት ካርቱም ፕሮሰስ ተረኪባ ዘላ። እዚ ንስደተኛታት ምብራቕ ኣፍሪቃ ብሓፈሻ፣ ምስኡ ከኣ ነቶም ብሰንኪ ፖለቲካዊ ምሕደራ ሃገሮም ተማሪሮም ዝተሰዱ፣ ብፕሬዚደንት ሃገሮም ከም ሓተላን ግለትን ዝተገልጹ መንእሰያት ኤርትራ፣ ብዝኾነ ይኹን መንገዲ ናብ ኤውሮጳ ንኸይኣትዉ ዝኽልክል ምውድዳብ እዩ። ይኹን እምበር፣ እቶም ሕድሪ ስዉኣት ተረኪቦም ሃገሮም ንምህናጽ ብገዛእ ፍቓዶም ዝተሰለፉን ኣብ ማእቶታዊ ንጥፈታት ዝተሳተፉን ህዝቦምን ሃገሮምን እናፈተዉ ተደፊኦም ዝወጹ መንእሰያት ኣብ ዝሃብዎ ምስክርነት፣ ስርዓት ኣስመራ ብዝተቐናበረ ጥበብ ሃገር ገዲፎም ንኽወጹ ከም ዝደፋፍኦም ኣረዲኦም። ብተወሳኺ፣ እቲ ኣብ ኤርትራ ንዝፍጸም ግህሰት ሰብኣዊ መሰላት ከጽንዕ ብባይቶ ሰብኣዊ መሰላት ውድብ ሕቡራት ሃገራት ዝተመዘዘን፣ ድሕሪ ናይ ክልተ ወርሒ ዓሚቕን ዝርዝራውን መጽናዕቲ መንግስቲ ኤርትራ ክሳብ ገበን ኣንጻር ሰብኣውነት ዝኸይድ ግህሰት ከም ዝፈጸመ ገሊጹ ክነሱ፣ ሕጂ ንስደትን ጉዕዞ ስደተኛታትን ዝገትእ ምትእኽኻብ ክመርሕን ከወሃሃድን ሞራላዊ ሓላፍነት የብሉን ብምባል ይነቕፉን ተቓውሞኦም የስምዑን ኣለዉ። እዚ ኣብ 2014 ተመስሪቱ ኣስታት 2 ቢልዮን ዩሮ ባጀት ተመዲቡሉ ዘሎ ምትእኽኻብ ሃገራት ንምግታእ ስደተኛታት ንኤውሮጳ ጉዳያት ካብ ምትሕልላኽ ሓሊፉ ዝኾነ ረብሓ ከም ዘይብሉ ተንተንቲ ፖለቲካ እቲ ዞባ ይገልጹ። እዚ ከምዚ ኢሉ እንከሎ፣ ኤርትራ ድሕሪ ዕርቀ ሰላም ኢትዮ ኤርትራ እውን ዝኾነ ይኹን ለውጥን ምምሕያሽን ኣኽብሮት ሰብኣዊ መሰላትን ብዝምልከት ዝኾነ ይኹን ተበግሶ ብዘይምውሳዳ፣ ብተጣበቕቲ ሰብኣዊ መሰላት ብቐጻሊ ክትውቀስ ጸኒሓ ኣላ። ኣብዚ ቀረባ ዕለታት እኳ፣ ምክትል ኮሚሽነር ባይቶ ሰብኣዊ መሰላት ውድብ ሕቡራት ሃገራት ኬት ጊልሞር ገሊጻ። እታ ኮሚሽነር፣ መንግስቲ ኤርትራ ድሕሪ ዕርቀ ሰላም ኢትዮ ኤርትራ ኣብ ፍርዳዊ፣ ቅዋማውን ቁጠባውን ዓውድታት ምምሕያሻት ከርእየሉ ዝነበሮ ታሪኻዊ ዕድል ኣምሊጥዎ ክትብል ምግላጻ፣ ኣብ ዝሓለፈ ናይ ዜና መደባትና ገሊጽናዮ ምንባርና ይዝከር። እዚ ሕጂ ሓላፍነት መስርሕ ካርቱም ተረኪቡ ዘሎ፣ መንእሰያቱ ብምንፋጥ ዝልለ ምልካዊ ስርዓት፣ ብስም ምኽባር ልኡላውነትን ምክልኻል ሃገርን ንልዕሊ 20 ዓመታት ኣብ ዕስክርና ቆሪንዎም ዝጸንሑ መንእሰያት፣ ዝግባእ ካሕሳን መጣየስን ብምሃብ፣ ንቡር ህይወቶም ንኽመርሑ ዝእምት ዝኾነ ይኹን ተበግሶን ተስፋን ብዘይምሃቡ፣ ብቐጻሊ ክውቀስ ጸኒሑን ኣሎን። እዚ ስርዓት እምበኣር እዩ መንእሰያት ኣብ ቤቶምን ሃገሮምን ረጊኦም ክነብሩን መጻኢኦም ክቕይሱን ክመርሕ ዕድል ተዋሂብዎ ዘሎ። ግን መን ይፈልጥከ? በዚ ናይ ኢትዮ ኤርትራ ዕርቀ ሰላም ተጠቒሙ፣ ብሕሉፉ ተናሲሑ፣ ጉድለቱ ኣሪሙ፣ ነቲ ኩሉ ዝውቀሰሉን ዝኽሰሰሉን ተግባራት ብምትዕርራይ ንህዝብን ሃገርን ዝኽሕስ እንተኾነ፣ እዛ ግዜ ንትንሳኤን ውድቀትን፣ ንድሕነትን ጥፍኣትን ደቓይቕ ትቖጽር ኣላ እሞ፣ ኣብቲ ዘሐብን ናይ ታሪኽ ምዕራፍ ክሰፍር ዝደሊ ዘበለ ብዕምቆት ከስተንትን ይሕተት ኣሎ። ሬድዮ ኤረና። ዝኸበርኩም ሰማዕትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ንምዝዛም ዳግማይ ዜና እንሆ። ኣብ ቱኒዝያ መዓስከር መደኒን ዝርከቡ ብዘይ ኣላይ ዝተሰዱ ዓሰርታት ኤርትራውያን ቆልዑ ግዳያት ጭንቀትን ተስፋ ምቑራጽን ይኾኑ ከም ዘለዉ ተሓቢሩ። ኣልጀዚራ ንሓያሎ ካብቶም ኣብቲ መዓስከር ዝርከቡ ስደተኛታት ብምዝርራብ ኣብ ዘቕረቦ ጸብጻብ፣ ካብኣቶም ሓደ ወድን ሓንቲ ጓልን ፈተነ ርእሰ ቅትለት ከካይዱ እንከለዉ፣ ካልኦት እውን ካብቲ መዓስከር ሃዲሞም ናብ ሊብያ ክምለሱ ዝሓለኑ ከም ዝርከብዎም ገሊጹ። መብዛሕትኦም ኣብቲ መዓስከር ዝርከቡ ስደተኛታት ብሱዳንን ሊብያን ሰጊሮም ናብ ቱኒዝያ ዝኣተዉ እዮም። ይኹን እምበር፣ እቲ ኣብ ትሕቲ ላዕለዋይ ኮሚሽን ስደተኛታት ሕቡራት ሃገራት ዝመሓደር መዓስከር እኹል ኣገልግሎታትን መሳለጥያን ከም ዘይብሉ እዮም እቶም ኤርትራውያን ዘማርሩ። ኣብ ርእሲኡ ድማ፣ ናብ ሳልሰይቲ ሃገር ናይ ምጥያስ መስርሕ ዝኾነ ኣንፈት ስለ ዘይብሉ፣ ብተስፋ ምቑራጽን ጭንቀትን ይሳቐዩ ከም ዘለዉ በብወገኖም ነቲ ማዕከን ዜና ኣብ ዝሃብዎ ቃል ኣመልኪቶም። ኣብዚ እዋንዚ ካብ ኤርትራ፣ ሶማል፣ ሱዳንን ሶርያን ዝመጹ ልዕሊ 1300 ስደተኛታትን ሓተትቲ ዕቑባን ኣብ ቱኒዝያ ከም ዘለዉ ተፈሊጡ ኣሎ። ካብ ሊብያ ናብ ኢጣልያ ዝረአ ዝነበረ ዋሕዚ ስደተኛታት ብመጠኑ ጎዲሉ እኳ እንተሎ፣ ካብ ኤርትራ፣ ኢትዮጵያ፣ ሶማል፣ ጫድ፣ ናይጀርያን ካልኦት ሃገራትን ብመንገዲ ሱዳን፣ ሊብያ፣ ግብጽን ቱኒዝያን ዝካየድ ዋሕዚ ግና ከም ዘይጎደለዩ ጸብጻብ ሕቡራት ሃገራት ዝጠቅስ። ግብጽን ፈረንሳን ሓባራዊ ወተሃደራዊ ልምምድ ሓይሊ ባሕሪ ከካይዳ ምዃነን ሚኒስትሪ ምክልኻል እታ ሃገር ኣፍሊጡ። ብዝሑ ዘይተሓበረ ሓይሊ ባሕሪ ግብጺ ምስ መራኽቡ ፈረንሳ ናብ እትቆጻጸሮ ክሊ ማይ ተበጊሱ ከም ዘሎ ዝሓበረ መግለጺ እቲ ሚኒስትሪ፣ ኣብቲ ሓባራዊ ልምምድ ብዘይካቲ ኣብ ስልትን ስትራቴጂን ዝህሉ ስልጠና፣ ምስ ዘመናዊ ኣጽዋርን መሳርሒታት ባሕርን ናይ ምልላይ መደብ ከም ዘሎ ኣፍሊጡ። ግብጽን ፈረንሳን ሓባራዊ ልምምድ ሓይሊ ባሕሪ ከካይዳ ኣብዚ ሽዱሽተ ኣዋርሕ እዚ ንኻልኣይ እዋኑ እዩ። ኣብ ዝሓለፈ ዓመት ግብጺ ካብ ፈረንሳ መራኽብ ኲናትን ነፈርቲ ውግእን ዝርከበአን ናይ 2 ቢልዮን ዶላር ወተሃደራዊ ኣጽዋር ከም ዝሸመተት ይጥቀስ። ፈረንሳ ብዘይካ ምስ ግብጺ ኣብ ኢትዮጵያ እውን ሓይሊ ባሕሪ ንምቋምን ኣጽዋራት ንምሻጥን መደብ ተሓንጺጹ ከም ዘሎ ይፍለጥ። እዛ ሃገር ብደረጃ ዓለም ብብዝሒ ኣጽዋር ካብ ዝሸጣ ሃገራት ዓለም ሓንቲ ኮይና፣ ብፍላይ ኣብ ኣፍሪቃ፣ ማእከላይ ምብራቕን ርሑቕ ኤስያን ናይ ዓሰርተታት ቢልዮን ዕዳጋ ከም ዘለዋ ወተሃደራውያን ጸብጻባት የመልክቱ። ኣብ የመን ኣብዘን ሰለስተ ኣዋርሕ ልዕሊ 110,000 ሰባት ብሕማም ውጽኣት ከም ዝተጠቕዑ ጸብጻብ ሕቡራት ሃገራት ካብታ ሃገር ኣፍሊጡ። ዛጊት ልዕሊ 190 ሰባት ብሰንኪ እቲ ሕማም ሞይቶም ከም ዘለዉ ዘመልከተ እቲ ጸብጻብ፣ ህጹጽ ሓገዝ እንተዘይተገይሩ ግዳያት ሞት ክውስኽ ከም ዝኽእል ኣጠንቂቑ። ኣብ የመን ብሰንኪ ዝካየድ ዘሎ ኲናት፣ መድሃኒታት፣ መግብን ናይ ጽሬት ነገራትን እናወሓደ ብምምጽኡ፣ ዜጋታት እታ ሃገር ንዝተፈላለየ ሕማማት ይቃልዑ ከም ዘለዉ ክግለጽ ጸኒሑ እዩ። ዝኸበርኩም ተኸታተልትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብዚ ፈጺምና ኣለና። إرنا. هنا إذاعة إرنا الدولية.